መገዲ ይከፈት ንከይድ ዓድና። ስለ ዓፀይዎ። And there is no starvation in Gaza. ሰላም፣ ከመይ ትኾኑ ዝኸበርኩም ተኸታተልቲ? ሎማዓንቲ ሕጽር ዝበሉ ኣገደስቲ ሓበሬታታት ክነግረኩም እየ። ብዛዕባ ኣብ ጋዛ ጥሜት የለን ብዝብል ዝተዋሃበ ግብረ መልሲ፣ ብዛዕባ እዚ ዝምልከት ብናታንያሁን ከምኡውን ብትራምፕ ዝተዋሃቡ ግብረ መልስታት ክንርኢ ኢና። ኣብ ኒውዮርክ ቅድሚ ውሑዳት ሰዓታት ሓደ ዕጡቕ ኣብ ማእከል ህዝቢ ብምእታው ተኹሲ ከፊቱ ኣሎ። በዚ ከዓኒ ሞት እውን ከስዕብ ክኢሉ ኣሎ። ብዛዕባ እዚ ዝምልከት እውን ክንርኢ ኢና። ብዓብዩ ከዓኒ ብዛዕባ ኤርትራውያን ሰላማዊ ሰልፊ ገይሮም ኣለዉ። ክሳብ ናብ ዓድና ክንከይድ መንገዲ ክፈቱልና ብምባል እውን ድምፆም የስምዑ ኣለዉ። ነዚ ዝምልከት እውን ክንርኢ ኢና። ስለዚ ክሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ምግባር ጀምሩ። ላይክ ኣይትረስዑ። Let's go። ስለዚ ጋይስ፣ ናይ መጀመርያ ሓበሬታ፣ ብካልኣይ ጉባኤ ስርዓተ መግቢ ሕቡራት መንግስታት ንምስታፍ ብዙሓት መራሕቲ ሃገራት ናብ ኣዲስ ኣበባ ኣትዮም ቀንዮም ኣለዉ። እዚ ኢትዮጵያ ንዝሓለፉ ሰለስተ መዓልታት ኣብ ኣዲስ ኣበባ ዝተኻየደ ካልኣይ ዋዕላ ስርዓተ መግቢ ሕቡራት መንግስታት ሃገራት ምስ ጣልያን ብሓባር ብምዃን እያ ኣንጊዳቶ። መራሕቲ ዝተፈላለዩ ሃገራት፣ ትካላትን ሕቡራት ሃገራትን ከምኡውን ካልኦት ተሳተፍቲ ነዚ ዋዕላ ናብ ኣዲስ ኣበባ ኣትዮም ቀንዮም ኣለዉ። ካብዚኣቶም ቀዳማይ ሚኒስተር ጣልያን ጆርጂያ ሜሎኒ፣ ምክትል ዋና ጸሓፊ ሕቡራት ሃገራት ኣሚና ጄ መሓመድ፣ ዋና ዳይሬክተር ትካል መግብን ሕርሻን FAO ኩ ዶንግዮ፣ ፕረዚደንት ዓለም ለኻዊ ፈንድ ልምዓት ሕርሻ IFAD ኣልቫሮ ላሪዮ፣ ተሓጋጋዚ ዋና ጸሓፊ ሕቡራት ሃገራትን ዞባዊ ዳይሬክተርን ውድብ ሕቡራት ሃገራት ንኣፍሪቃን ኣሁና ኣዚያካዋ፣ ፕረዚደንት ሶማልያ ሓሰን ሸኽ መሓመድን ፕረዚደንት ኬንያ ዊልያም ሩቶን ይርከብዎም። ካልኦት ምክትላት ፕረዚደንት፣ መራሕቲ ሃገራትን መንግስትን ከምኡውን ላዕለዎት ሚኒስተራትን ኣዲስ ኣበባ ነዚ ዋዕላ ተረኺቦም ቀንዮም ኣለዉ። ናብ ካልእ ሓበሬታ ግብረ መልሲ ናታንያሁ ዝምልከት እዩ። ቀዳማይ ሚኒስተር እስራኤል ቤንጃሚን ናታንያሁን ኣብ ዝሓለፉ ውሑዳት መዓልታት ብሕቡራት ሃገራት ዝወፀ ሓበሬታ ሓደ ሲሶ ካብ ህዝቢ ቃዛ ንመዓልቲ ከይተመገበ እዩ ዝውዕል ወይ ከዓኒ ኣብ ጥሜት ከም ዘሎ ዝገልጽ ሓበሬታት ወፂኡ ነይሩ። ካብ ሰለስተ ሰባት እቲ ሓደ ኣብ ወሽመጥ ቃዛ ንመዓልታት ከይተመገበ ይነብር ከም ዘሎ ኣብ ሕቡራት ሃገራት ፕሮግራም መግቢ ዓለምን ኣጠንቂቑ ነይሩ። ፕሮግራም መግቢ ዓለም ኣብ ዘውፅኦ መግለጺ ሕጽረት መግቢ እናወሰኸ ይኸይድ ኣሎ፣ ህጹጽ ሕክምና ዘድልዮም 90,000 ደቂ ኣንስትዮን ህጻናትን ከም ዘለዉ እውን ኣጠንቂቑ ነይሩ ማለት እዩ። ጀካ እዚ እውን ኣሰንበድቲ ስእልታት ኣብ ቃዛ ጥሜት ከም ዘለዉ ዝገልጹ ዝተፈላለዩ ስእልታት ናይ ህጻውንቲ እውን ተዘርጊሑ ነይሩ ማለት እዩ። ከም ትሪእዎ ዘለኹም ህጻውንቲ ኣዝዮም ጠምዮም ከም ዘለዉ ዘርኢ ስእልታት ተዘርጊሑ ነይሩ። ድሕሪ እዚ ሓበሬታት ከዓኒ እስራኤል ኣብ ገለ ክፋላት ቃዛ ታክቲካዊ ውግእ ደው ከተብልን ረድኤት ክትእቱን ወይ ክትከፍትን ምዃና ገሊጻ ነይራ ማለት እዩ። እቲ ናብ ቃዛ ንኸይኣቱ ተኸልኪሉ ዝነበረ መግብታት ክኣቱ ከም ዝተፈቐደ እውን ሓበሬታት ርኢና ነይርና ማለት እዩ። ብዛዕባ እዚ ጥሜት ናታንያሁ ተሓቲቱ ነይሩ። ኣብ ቃዛ ግን ጥሜት የለን ብምባል እዩ መሊሱ። ከምኡ እውን ትራምፕ እውን ብዛዕባ እዚ ናታንያሁ ዝበሎ እውን ትሰማማዕ ዲኻ ብምባል እውን ሕቶ ቀሪቡሉ ነይሩ። ግን ኣብቲ ስእሊ ዝሪኦ ዝነበርኩ ወይ ከዓ ኣብ ዝሓለፈ ውሑዳት መዓልታት ዓለም ዘሰንበዱ ስእልታት ዝተዘርግሑ ብዑ ርኢኻ እቶም ቆልዑ ዝጠመዩ ይመስሉ ብምባል እዩ ትራምፕ መሊሱ ማለት እዩ። እዘን ትሪእወን ዘለኹም ክልተ ቪድዮታት ናይ ክልቲኦም ዘረባታት ከስማዕኩም። There is no policy of starvation in Gaza, and there is no starvation in Gaza. Mister ስለዚ ኣብ ጋዛ ዝኾነ ይኹን ጥሜት የለን ብምባል እዩ ናታንያሁ ተዛሪቡ። President, Prime Minister Netanyahu said there's no starvation in Gaza. Do you agree with that assessment? I don't know. ምስቲ ናታንያሁ ዝበሎ ትሰማማዕ ዲኻ? ምኽንያቱ ኣብ ጋዛ ጥሜት ዝበሃል የለን ብምባል እዩ ተዛሪቡ። ስለዚ ምስኡ ትሰማማዕ ዲኻ ዝብል ሕቶ ቀሪቡሉ ንትራምፕ። I mean, based on television, I would say not particularly, because those children look very hungry, but ስለዚ ትራምፕ ከዓኒ በቲ ኣብ ቴሌቪዥን ዝረአ ዝነበረ፣ ኣብ ቴሌቪዥን ዝረኣዩ ዝነበሩ ስእልታት ርኢኻ እቶም ቆልዑ ዝጠመዩ ይመስሉ ብምባል እዩ ተዛሪቡ ዘሎ ማለት እዩ። ናብ ካልእ ሓበሬታ፣ ቅድሚ ውሑዳት ሰዓታት ኣብ ኒውዮርክ ዘጋጠመ ኣሰንባዲ ቅትለት ዝምልከት እዩ። እዚ ትሪእዎ ዘለኹም ኣብ ሴኩሪቲ ካሜራ ዝተሳእለ እዚ ግለሰብ እዚ ብረት ዝዓጠቐ ኣብ ማእኸል ከተማ ኒውዮርክ ብምእታው ኣርባዕተ ሰባት ክቐትል ክኢሉ ኣሎ። ፖሊስ ዝርከቦም ኣርባዕተ ሰባት ቀቲሉ ኣሎ። ኣብ መወዳእታ እውን ንባዕሉ ነብሱ ቀቲሉ ኣሎ ማለት እዩ። ስለዚ ኣዝዩ ዘሰንብድ ቅትለት እዩ ኣጋጢሙ ኣብ ኒውዮርክ። ከም ትሪእዎ ዘለኹም ብረት ዓጢቑ እዩ ኣብ ማእኸል ህዝቢ ኣትዩ ማለት እዩ፣ ወይ ኣብ ማእኸል እቲ ህንፃ ኣትዩ ኣርባዕተ ሰባት ክቐትል፣ ፖሊስ ዝርከቦም እዮም ኣርባዕተ ሰባት ሞይቶም ዘለዉ። ጠንቂ ናይዚ ተኹሲ ዝኸፈተ ግለሰብ እንታይ ምዃኑ ክሳብ ሕጂ ኣይተፈልጠን ዘሎ። ናብ ካልእ ሓበሬታ፣ ናብ ኩሉ ክበጽሕ ሼር ክንብሎ ዘለና ሰላማዊ ሰልፊ ናይ ኤርትራውያን ስደተኛታት ኣብ ኣለማዋጭ ዝርከቡ ዝምልከት እዩ። ንቕተል ኣለና ብዝብል ኤርትራውያን ስደተኛታት ኣብ ኣለማዋጭ ሰላማዊ ሰልፊ ወጺኦም ኣለዉ። ብዛዕባ ኣለማዋጭ ዝምልከት ምናልባት ኣብ ዝሓለፈ ቪድዮታት ብተደጋጋሚ ዝሰርሖ ዝነበርኩ እዩ፣ ወይ እውን እቕተሉ ከም ዘለዉ ብተደጋጋሚ ኣብኡ ሰብ ሞይቱ ከም ትሰምዕ፣ ብዙሕ ሽግር የጋጥሞም ከም ዘለዉ፣ ኣብቲ ከባቢ ብዝርከቡ ዕጡቓት ብዙሕ ቅትለትን ስርቅን የጋጥሞም ከም ዘሎ ብተደጋጋሚ ሼር ንብሎ ዝጸናሕና እዩ ማለት እዩ። እዚ ኸኣ ሰማዒ መታን ክረኽቡ ባዕሎም እውን ኣብቲ ከባቢ ሰላማዊ ሰልፊ ወጺኦም ከም እትሪእዎ ዘለኹም ንቕተል ኣለና ብዝብል ሰላማዊ ሰልፊ ክገብሩ ውዒሎም ኣለዉ ትማሊ። ንመውት ኣለና። ንቕተል ኣለና። ንቕተል ኣለና። ንጭወ ኣለና። ተጨዊኖምና ኣለዉ። ንጭወ ኣለና። ኣብ መዓስከር ዓለም ማጭ ንርከብ ኤርትራውያን ብምዃንና ንቕተል ኣለና። ንቕተል ኣለና። ንጭወ ኣለና። ኣጆ። ኣብ መዓስከር ዓለም ማጭ ንጭወ ኣለና። ንመውት ኣለና። ንመውት ኣለና። ንጭወ ኣለና። ኣጆ። ንጭወ ኣለና። ኣጆ። ኣሕዋት ኣለውና። ስለዚ መሲሉ መሲሉ ግን ጸገም ኣለና። ዝዓበየ ጸገም እሱ ስለ ዝኾነ ጸገምና ኣመሓላሊፍና ኣለና። እዚ ዝመስል ኩሉ ቤት ጽሕፈት ይፈልጥ፣ እወ ይፈልጥ። ነጊርኩሞ፣ እወ ነጊርናዮ። ዝጠራጠር ተልዩ ሞባይል ከርእዮ ይኽእል እየ። መጺኡ ይርከበኒ። ናብ ክንደይ ቤት ጽሕፈት ኣነ መሰጅ ከም ዝሰደድኩ፣ ቴሌፎን ከም ዝደወልኩ ከርእዮ ይኽእል እየ። ከይደቀሰና ሓዲርና። ስለ መን? ስለ ነብስና። ጽባሕ እዚኦም ድሕሪኦም ካብ መን ዝፈልጦ ነገር የለን። 45 ሰብ ከፊልና፣ መገዲ ይከፈት ክንከይድ ዓድና። ማሕበረሰብ ዓለም ጉድ ይበልና። ንግፋዕ ኣለና ኤርትራውያን። ምናልባት ኣብ ዝሓለፈ ዝሰራሕክዎ ቪድዮታት እውን ብዙሓት ሰባት ዓዶም ዘይከዱ፣ ዓዶም ምኽያድ ይሕሾም፣ ካብ ኣብዚ ዝሞቱ ዝብሉ ብዙሕ ኮመንታት ጽሒፉ ነይርኩም ማለት እዩ። ኣብዚ ሕጂ እዋን ግን ምናልባት ትፈልጥዎ ዶ ኣለኩም ማለት እዩ፣ ዋላ እውን ዓዶም ንኽኸዱ፣ ዓዶም ንኽምለሱ እውን ኣሸጋሪ እዩ ዘሎ እቲ ቦታ ማለት እዩ። ምኽንያቱ ዕጡቓት፣ ዝተፈላለዩ ዕጡቓት ኣብቲ ከባቢ ስለ ዘለዉ፣ ካብቲ ቦታ ንእሽተይ እውን ክትንቀሳቐስ ኣይትኽእልን ኢኻ ማለት እዩ። ስለዚ ወይ ተተንቀሳቒስካ ከዓኒ ኣደዳ ናይቶም ዕጡቓት ክትከውን ስለ ትኽእል፣ ወይ ከኣ ኣብ ሞትን ካልእን ሽግራትን ከጋጥመካ ስለ ዝኽእል፣ ውሕስነት የብሉን ማለት እዩ። ብዓድኻ ክትከይድ፣ ብውሑስ መንገዲ ዓድኻ ክትከይድ ውሕስነት የብሉን። ስለዚ ዋላ እውን ዓድና ውሰዱና ዝብል ኣብዚ ምናልባት ኣብ ሰላማዊ ሰልፊ ሰሚዕኩም ኣለኹም። ስለዚ ዋላ እውን ዓዶም ንኽኸዱ መንገዲ ከም ዝሰኣኑ እዮም ኣብ ሰላማዊ ሰልፊ ዝገልጹ ዘለዉ። ኣደ ብጥይት ተሃሪማ ኣላ። ኣብ ማእከል ደጋጊምና ነግረኩም ኣለና። ህዝቢ ምንቅስቓስ እዩ፣ ንስደተኛ ብፍላይ ኣብ ማእከል መዓስከር ኲናት እናተገብረ ኣደ፣ ኣሕንዳ ኣደ ብጥይት ተሃሪማ ኣላ።